አባት ደግሞ እንዴት እንደሚጣፍጥ እኮ። ደርሆ እናሃለየ ሃመይ ገይሩ እሞ ዘይጣዕመ ክቀሪ። ኣይሓልፈሉ። መከርኦ ነይሩ። ኣንጭዋ ነይራ። ኣብ ሳሚ ዓርከይ ብፋስ ቀንጢቑ ክሳዳ ኢሉ ኢለግኒዋ። ኧረ በስመ ታይ? እሺ ሰላማት ኪፋት ናይ ዩቲዩብ ቻናል ተኸታተልቲ፣ ሃመይ እኒኹም? ደሕና ዲኹም? ሰላምኩም ትሕዝሕ የለለና። ከዚ ላም ተለመደ ብልዓዊ ብዝናኒ ትብሉ ቪዲዮታት ተመሊሰ መፂአ እኒኹ። እና ካባኹም ድማ ቻናል ሓደሽቲ ዝኾንኩም ኩልኩም ሳብስክራይብ ምግባር ላዚ ሓሪፍ ዝኾነ ቻናል ምቅልቃል ክትክእሉ ኢኹም። እዚ ቪዲዮ ዝተመቸኩም ድማ ላይክ እናገጨና ዘይትኽእሉ ቪዲዮና። እስኪ ኣብ መጀመርያ ትኾነና እስካብ ዝኒኦ ርጉም ዝኾነ ቆልዓ እስኪ ሓይርና ንራዮ። በቃ ጎሚዳስ 50 ፍቲካስ ገዲፍካኒ። ኧረ ፀላኢ ናይ ገደፍ ንግረይ፣ ንስኻ ትግደፍ ዲኻ ካልኣየ? ከመይ ኢለ ክገድፈካ ንዓኻ? ከሎ ከልቢና ተልዕላ። ኣታ ንግረይ ይበላዕ፣ ኣታ ይበላዕ፣ ኣታ፣ ኣታ ኣነ ዝበልዕ ዘለኹስ ይበላዕ። ኣውነን ኢኻ ዝሪትካ ኣብልዕና ንግደፍ። ኣታ ንግረይ፣ እታ ናተይ ፀብሕማ ጨው በዚሕዋ እዩ ይብለካ ኣለኹ። ግዜ እዩ በቃ እታ መግበር። ደንቆሮ። ጎይታዋይ፣ እሺ፣ ሓያል ጎይታዋይ፣ ጎይታዋይ፣ ጻዕዳ ልቡን ዓስትቕርበለኒ። ኣቤት። ኣይ፣ ኣታ ጥሜት ሞትኩ። ኣታ ኣመይ ኢልኩም ኢና ዘይጻመ ሞትኩ። እሞ እታ እሞ ክገብረካ? 100 ቅርሺ ጥራሕ ሃበኒ፣ ሓንቲ 100 ቅርሺ። እሞ 100 ማለ የብለይ፣ ኢሉ ዓለ 200 እኮ እያ ነይራ። ደሓና፣ ዝርዝርኛ ንዳ ኾነ። ዝኹላ ቅርሺ ሒዝካ እናሃለኻ ከይኮን ትልምን ኣለኻ። ኣታ ናሎም ልማን እኮ ኣቤት ርእሲ። ኣነ የብለ። ቀደም እዮም ተማሪ የቀረቀ። Increase or decrease? Come again. Increases, I think. ሰምዕ ኣለኹም ዲኹም ጋይስ? Increases. በቃ ቢንኻ ትቐርብ ተለኻ መዚኣ እንድያ፣ እ? ዝጎበዝ ዝተባሃለ ተማሪ ገለ በቃ ትጠፍእ ወይ ለለ ትቐርብ ተለማ ኮንፊደንስ፣ ዝነበረካ ኮንፊደንስ ገለ ይጠፍእ በቃ። ተማ። ትጨናነቕ፣ ትሕጎስ፣ ደስ ይበልካ። ቀቲልካያ። እሺ፣ ቀቲልካያ። ዋ፣ ርእሳ ደሞ ብፋስ ቀንጢብካያ። እ? ብፋስ ርእሳ ቅንጥብ። ዋ፣ ጽቡቕ ጌርካ። ቀቢርካያ ዶ ይብለካ ኣለኹ። ቀቢርካ። እሺ፣ ጨለ። ጽቡቕ፣ ጽቡቕ ብጣዕሚ፣ ጽቡቕ ብጣዕሚ። ጨኒቕዎን እኮ። እ? ዋ፣ ዋ። ኧረ በስመ ኣብ፣ ኧረ በስመ ኣብ። ኣቲ ተኾኺሉ ሞይቱ፣ ካልሲ ተወልዐትሉ፣ ክዳን ተወልዐትሉ፣ መከርኦ ነይሩ። ኣንጭዋ ነይራ፣ ኣብ ሳሚ ዓርከይ ብፋስ ቀንጢቑ ክሳዳ ኢሉ ኢለግኒዋ። ኧረ በስመ ኣብ፣ ኧረ በስመ ኣብ። ክዳን ከኣ ኣልዐትኒ ማለት እዩ። ወይ፣ ኣፈ እንዲኻ ታሪኸኛ። ተኾይኑ እዩ፣ ብፋስ ክሳዳ። እንጭዋ ከኣ ክዳን ካልሲ ከኣ ኣልዐትኒ ማለት እዩ። ኣብ ዓለም ሙሉእ ከማኻ ዘሕዝን ኣሎ? ኦኬ። ንዓርክኻ፣ ንዓርክኻ፣ ንዓርክኻ ከይኮን። ተናንካ። እንታይ ዝበሃል ነበረ እዚ ምስላ ገለስ? ትምካሕ ትምካሕ ኣብ ርእስኻ እኳ ሒዝካ ብምምካሕ ይኾን እዩ። ኣይ ግን በቃ ዝኾነ ንዓርክኻ ወይ ለለ ብዙሕ ነገራት እናተጸበየልካ ነበረ ሰብ ሕማቕ ትገብሮ እንተለኻ እና ናብ ርእስኻ ስለ ዝመጽእ ሕማቕ ኣይንግበር ጋይስ። እና ብሓሳብ ዝስማዕማዕኩም ላይክ ነገጭው። እሺ፣ ፕራንክ ናይ ኣብዚ እስኪ ሓይብና የድሮ ንራእይ። ግን ህዝቡን ጭፍጨፋ ነው ያዝኩት። ሰላም ጋይስ፣ በርገራችን ደርሷል። እብድኝ እግዚአብሔር። ምቐረያ ነይሩ። እኔ እያለሁ አንቺ ሊርብሽ። በርበጥ። እግዚአብሔር። ምቐረያ ነይሩ። ቆንጆ። ምቐረየኪ። ግርማ ግርማ ናይ። ይቕረ ይኸይለኪ። ኣይ። የኔ አባት ደግሞ እንዴት እንደሚጣፍጥ እኮ። ደርሆ ናሃለ ሃመይ ገይሩ እሞ ዘይጣዕመ ክቀሪ። ሓዋ፣ ግዴታ ሓዋ ትኾን እኒአካ። ምኽንያቱ ናተይ ኣሕዋት ግዴታ ኣሙና ጎርሰላ ሕሩርን ማለት እዩ። መቸስ ኣብ ህይወተይ ጥዑይ ነገር ገይሮም ዘይፈልጡ፣ ላየ ክሕሩርን እምበይ ምንም ነገር ገይሮም ዘይፈልጡ። በቃ እስኪ እዚ ሃም ዝገብር ሓውኹን ወይ ሌላ ሓውኩም ሼር ነገርኩም እስከ ውፅሕሉ በቃ። ሽምግልና በጣም አልጋሽ ልጃችሁን ለልጃችን ብለን ነበር። ያው ተመቻምቾ ያለ ነገር ጨርሰዋል። ጨራርሰዋል። ጨራርሰዋል። ላይተር አለ እንዴ? ላይተር ይዟል። የለም? አዎ፣ በኋላ ፈታ እንልበታለን። እና ምን አሉ? ተስፋ አለው። ከዛ ባሻገር ደግሞ ያልተጨሰ አራት ፓኩ ሲጋራ አለ። ኧረ እሱማ ምርጥ ነው። እና ጥሎሽ ምናምን ጥሎሽ ኧረ ተጠምዷል ጋሽ፣ እንዴ ተጠምዷል ጋሽ። PS5። ከየት ነው? ይሄ ከሄ ሞባይል ነው። ጽድት ጽድት ያለ PS5ዎችን ይዘው መጥተዋል። ሄ ሞባይል እየሄዳችሁ PS5 መግዛት ትችላላችሁ ከሄ ሞባይል። እና ምን እሺ ነው ዋይፋይ ምናምን? ዋይፋይ የላችሁም? አትጨምሪ? ሚስቶትን ልውሰዳታ። ኧረ ትችላለህ። የአንድ ወር ዋይፋይ። ምህቷም አለች። ኧረ እባክህ እስቲ ያቺን ሄኝ በይስ። ይሄ ይሆናል። በቃ። ይሆናል። ልውሰዳት። አንድ ላይ በቃ ጫናቸው ሰለሞን፣ አንድ ላይ ጫናቸው። በቃ ይመቻችሁ ጋሽ። እኒኻ ደፋር። እስትንፋሳ ተቋሪጹ። ዋ ዶክተር፣ እንታይ ደኣ እቲ ገጽካ ዘፍርሕ? ዋ ኣነ ደስ ኣይበልካን እኒኻ። እንታይ ድያ ኮይና ሰበይተይ? ኣቦየ፣ ብጣዕሚ እዩ ዘሕዝን። እስትንፋሳ። እስትንፋሳ። ዋይ ሰበይተይ፣ ዋይ ሰበይተይ፣ ዋይ ሰበይተይ፣ ዋየ ዋየ ሓፍተየ ሓፍተየ። ኣታ ስኹነሉ፣ ኣታ ሓፍተየ፣ ዋየ ዋየ። ኣታ ስኹነሉ፣ ኣታ ሰበይተይ፣ ዋይ ሰበይተይ። ኣቱም ኣቦ ተረጋግኡ እባ፣ ተረጋግኡ። እሺ እሺ ዶክተረይ። ኣቱም ኣቦ፣ ኣነ እኮ እስትንፋሳስ ይቆራረጽ ኣሎ እኮ ኢለኩም እምበር መዓዝ ሞይታ ኢለኩም እየ። ተመስገን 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 ዶክተረይ፣ ክብረት ይሃበለይ። ተመስገን ተመስገን። ዋ። ተመስገን። ዋይ ዋይ ጓለይ፣ ዋይ ጓለይ፣ ዋይ ጓለይ። እሞ ተረጋግኡ ኣሎ፣ ጽንሑ፣ ሓደ ግዜ ጽንሑ። ኣቦየ፣ ብጣዕሚ እዩ ዘሕዝን፣ እስትንፋሳ ተቋሪጹ። ተመስገንካ። ሽኳ እንደናኹም ማለት እዩ። ላየለ የተረደድኒ ቪድዮ እና እስኪ ኣረድና ኮሜንት። ኣነ እንታይ ገብሪ? ኣነ የብለ። እሺ፣ ኣዲስ ኣበባ ሄደ ነበር ከም ቀደመይ። ውቕረየ ከይነብር ጋማመለ። ይነብር ኣሎ። ዓጋመይ ከይነብር ከም ቀደመይ። ውቕረየ ከይነብር ጋማመለ። ዓጋመይ ከይነብር ከም ቀደመይ። ኣደይ! እንታይ ገይረ ኣለኹ እዚ? እዋ። ቅርሺ ወዲና። ታሞ። ስለ ማርያም። ኣታ ዓይነት ሓያል ለማኒ ኢኻ፣ ሓያል ማለት ደፋር፣ ደፋር ለማኒ ለስ ይገልጸካ እዩ። ዋይ፣ ዝሮ ዝሮ ሃምዚኣ ኢልካ እታ ሓሪፍ መጺኣትልካ ሸግርለ፣ በቃ ኖርማል። ጓል ሃፍታም ተመርዔሲ ህይወተይ ክቕይር እየ ምናምን ኢልካ ትሓስብ ተሃሊኻ ማለት እዩ። እታ ጓል ሃፍታም ንባዕላ ካብ ኣቦኣ ንላዕሊ ሃፍታም ሰብኣይ እያ ትደሊ ዘላ ማለት እዩ። መንጎስ ደልካ ትኢንካ፣ ማንዛኻ መንጎስ ደልካ ደሊኻ። ክብላዕለይ፣ ድኻ መደኽደኽ። ካብቲ ዘረብኡ ማለት እዩ፣ ትስሓቑ ኢለ ትስሕቐና ኣነ ማርያምን። ኣይ ሃብታም እያ። እሞ ሕደግ ባ ተስፎም ኣይተቑርጾ ማለት ተስፋና ኣይተቑርጸና ንዓና ኣለ። ስቐስተሊ እኒኻ ጭቕለትና እዚኣ ሰዓታ። እሺ፣ 30 ዓመት ማዕረ እንታይ ኢኻ ድማ እስኻ ዶ ትዓቑረኒ ኣለኻ? ዋይ፣ 30 ዓመት ገይረ እኒኹ፣ ይኸው ሓዳር ይብለይ፣ ፍቅረኛ ይብለይ። እዚ ኣነስ እንታይ ጎዲልኒ? ካብ መልክዕ ተርካኻ ይኸፍኣ ይምርዓ ኣለዋ። ኣብ ሞያ ተኾነ እንጀራ ፍርፍር ሸርሸር ገይረ ይሰርሕ እየ። እንታይ እዩ ችግር? እንጀራ ፍርፍር ሸርሸር። መዓስ ሽሮ ክትዓቑረኒ ኣለኻ? ወይ በቃ ቁርፀይ ንገረኒ ሽሮ እሞ። ሽማ ቀይራ ናይ ዓለም መፅያ ቻሌንጅ ነገር ክጅምር። ዋ፣ እንታይ እዩ ከምዚ? ዋ፣ ኣታ እዚ ደኣ እዚ ካልኣይ ክፍሊ እናሃለኹ ንፍቕሪ ጠይቐኒ ድዩ? ሰላም ድዩ? ሰላም ዶ? ኣበይ እኒኻ ከብየ መዓረይ? ኣይፈለጥኩኹን። ወይ፣ ተኾንካ ኣይትፈልጠኒ? ኣነ እኮ ወይን እኮ እየ። ካልኣይ ክፍሊ እናሃለናሲ ንፍቕሪ ጠይቕካ ነይርካ ብደብዳቤ ጌርካ። ዋይ፣ እዚ ደኣ ነዊሕ ግዜ ኮይኑ እያ። ኖ፣ ኖ፣ ከምኡ ከይትብል። ሓቀኛ ፍቕሪ መደናገሪ ባህሪኻ። በዚ ኣጋጣሚ ተራኺብና ነይራ። ፈጣርማ ፍቅር እስከ መቃብር ካልሆነ ይቅር ተባሂለ ርኢኻ። 30 ዕድመይ ካልእ የብለይን። በቃ ተሰቢያትካ ነይራ እያ። ሎሚ ደኣ ተመሪዐ ወሊደ ገለ እኮ እየ። ከመይ ናይ ሓዳር ገለ ብኣኸ? ማለት? ዋ፣ የፍቅረኪ ድየ ኢልካ ናይ ካልኣይ ክፍሊ? ዋ፣ እሞ ሽዓ ቀደም እዩ ነይሩ። ዋ፣ ሓንቲ ወንበር ነይርና፣ ምሳኻ ሓንቲ ወንበር ነይርና፣ የፍቅረኪ ኢልካኒ። ዕምበባና ቸኮሌት ጌርካ ብዓርክኻ። መን እዩ ነበረ ሽም ጓል? ሄኖስ። ተስታውሰኒ ማርያምካ። ኦይ፣ እሞ ይቅርታ፣ እንታይ እሞ ተኾንካ ማን ሕሉ ተፍቅረኒ ኮንካስ የፍቅረኪ ኢልካ ወረቐት ምሃብ፣ ዕምበባ ቸኮሌትስ ኣይመድለየን ነይሩ። ፍቕሪ ዘላቒ ምዃኑ ኣነ ንፈልጥ። እስካዕ 30 ዓመትስ ምንም። ናኻ ይጽበ ነይረ ኣነ። ሓቀኛ ፍቕሪ ናይ መጀመርያኻ ዝመስልዎ የለን ኢለ። ደደብ ኢኻ እሺ። ፌስታል ይርስዕ እዩ። እስካዕ ሕዚ ነይራ ማለት ድዩ? ታዲያ እንታይ ሩስ? ዋይ፣ በቃ ቁርፀ ንገረኒ ፈጣሪ እሞ፣ ዋ፣ ቀዳሚ። በቃ፣ ኣታ ኩሉ ነገርናስ ንፈጣሪ እንዲና ነማርር። መጀመርያ እኮ ሂወትኪ እሺ ኢልኪ ኣሚንኪ ክትቕበል ነይርኪ እያ። ጸሎት ተሰሚሩ ነይሩ። መጀመርያ ትቕበል ነይርኪ። እስኪ በዛ ከምዚ ማለት ንኣወዳት ተሳቒ ዓርክኽን ማለት እዩ። ሼር ሜንሽን ግበራ። ኦኬ። እሺ ጋይስ፣ ናይ ሎማዓንቲ ቪድዮታት ኣዝዮም ደስ ዝብል መቐጸሊ ትሕብሉ ቪድዮታት ክሻብ ንራኸብ ክሻብ ሽዑ ላይክ፣ ሼር፣ ሰብስክራይብ ምግባር ከይርሳዕ። ሓሳብ ኣስተያየትኩም ኣብ ኮሜንት ጻሓፉ ጋይስ። ናይ ደቂ ዓበይቲ። ሸብ፣ ሸብ።